حاد بالفتاة حاد بالبرات نوافرنا بناي حبط ليت እንዳ አሉ ሕጅኸ እንታይ ይበሉ እንዳ አሉ በአልቦ መብጻዓታት ነዊሕ ዝኸብለሉ ኣነስ ሰግኤ እምርኦም ከይከውን ዘቢሉ ወይ ከዓ እእዛኖም ደስኪሉ ድምፂ ውፁዕ ዘይሰምዑ ተማህሊሉ እእትይዎም እንከሎ ዘሚሩ ዓሊሉ ኣምሳይኡ ኢሎሞ ቁማር ሽሉ ንቕዋም ሓቢኦም በዓል ሽሉ ክትግበሪው እንዳበሉ ህዝቢ ዘሕለሉ መታ ንፅብሒቱ ኣብ ከብሖም ክሰቕሉ ሓመዱ ክጐስም እምብዛ ደጊሉ በዓል እምነት ብሳንጅኦም ተኸሊሉ ምስኪን ህዝቢ ሓሲሩ ቀሊሉ በዓል ሓቦ እንደሞ ተባኢሉ ልሳኑ ኣልዒሉ ምስ ረኣየ መሰል ተበዲሉ ድሕሪ ደጊም ከኸቦም ቀኒንዩ ኣንቈልቂሉ ወዲ ሃገር እኳ ክንደይ ከይነፍገሎም ሓይሉ ንፍርሒ ምስ ቀበራ ትሕቲ ምድሪ ኣቢሉ ሽዑዩ ኣብ ቦይ ዝጊ ዝወስዶም ንሓላሉ ምረባዕ ክሰርሓሎም ሕልፍኒ ይጉሓሉ በብኣበስኦም ክጸብሓሎም ጻሕሉ ኣስላማይ ክስታናይ ወዲ ዓዲ ኢድ ንኢድ ተተሓሓዝ ኩን ጽምዲ እቶ ኣብ ጐደና ሕደጎ ጓል መንገዲ ብሽም ሓደ ሃገር ባርኮ መኣዲ ኣይትኰርመ ኣብ ዝተኰነ ንእዲ ባዕዲ ደቂሽዎ ዝግምሰሶ ኣብዲ ኩን እንዳኻ ዓንዲ ገመል ጽሕዲ ንሓርነትካ በዓልኻ ኣናዲ በጀካኻ እኮ የለን በዓል ገዛ ቐንዲ ኵሉ ሓደ ይኹን ትሕቲ ፍርዲ ርጋእ ክሳዕ ዝሓልፍ እዝ ህበቡላ እዝ ራዕዲ ካብ ሎምንንዮው ኣይኮንካን መርገጺ መኸዲ ጦር ሰራዊት እኳ ዝሓለፉ በብፍቕዲ ይኣክል ብተልመደን ሳሕል መላመዲ ይበተኽ ምራኖም ናይ ጭቈና ቀይዲ ይቀየሩ ከም ኣረጊት ሰልዲ ሰሎም ንካኣሎ ሕዳር 2017 ሀደ ብንብረት ተዋፊርና ብናይ ሓባት ድሌት